ፖድካስት ንሕጂ ብዛዕባ lists of irregular verbs ክንርኢና irregular verbs ወይ እውን ዘይስሩዕ ግሲ ክንብል እንከለና we have two types of verbs irregular and regular forms ስሩዕን ዘይስሩዕን ግሲ ኣለና ንሕጂ ክንሪኦ ብዛዕባ ቶም ዘይስሩዓት ግሲ ንብሎም ኣብ እንግሊሽ ማለት እዩ ንሶም እቲ ስሩዕ ሕጊ ናይ እንግሊሽ ደይክተሉ ዓይነት ግስታት እዮም ንኣብነት እቲ ስሩዕ ግሲ ንብሎ ዲ ወይ እውን ኢዲ እንዳወሰኸ ድኸይድ ግሲ ክኸውን ከሎ እቲ ዘይስሩዕ ንብሎ ግን ወላ ሓንቲ ሕጊ ዘይብሉ ግን ከዓ ብናቱ ናይ ሕሉፉ ናይ ህሉ ናይ ሕሉፍ verb 1 verb 2 verb 3 እንዳበልና ንኸዶ ማለት እዩ ክንርኢና ስዒብና ዝመፁ ቃላት ብዛዕባ lists of irregular verbs ወይ እውን ዘይስሩዓት ግሲ ክንርኢና ማለት እዩ ኦኬ በቀዳማይ ንሪኦ fall በቀዳማይ ንሪኦ fall እጂ ኣብ ስሩዕ ግሲ እንተዝኸውን fall ትብል ደላ ed d ing እንዳወሰኽና ምኸድና ማለት verb 1 verb 2 verb 3 እንዳበልና ምኸድና እዚኦም ዘይስሩዓት ግሲ ግን ናቶም ሕጊ የብሎምን ክንርአዮም ኢና ሕጊ የብሎምን ብናቶም ክስተዮም ዝኸዱ fall fell fallen በትግርኛ fall መውዳቕ fall መውዳቕ verb 2 ዝወደቐ fail fail ዝወደቐ verb 3 fallen ዝወደቐ ካልእቲ fit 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 መግቢ መግቢ verb 2 fit fit by the way ዜና ደማምፀን ዳርጋ almost the same ግን አይ ናይ long speech ኣለዎ ወይ እውን አይ ናይ short speech ኣለዎ ገሊኡ ሕፅር ኣቢልና ንድምፆ ገሊኡ ኸ መጢጥና ንድምፆ ማለት እዩ verb 2 fit ዝምገብ verb 3 fit ኣይትልወጥን እያ fit fit ኣብ verb 2 ኣብ verb 3 ኣይትልወጥን እያ ዝምገብ ማለት እዩ ከምሳልሰይቲ ንሪኣ feel ስምዒት ኣብ verb 2 felt ተቐይራላ ተሰማዓኒ በትግርኛ ተሰማዓኒ ኣብ verb 3 ተሰማዓኒ ኣይተቐየረን እያ fight ባእሲ ኣብ verb 2 fought ተዋግአ ተባኣሰ ኣብ verb 3 ኣይተቐየረን እያ fought find ርክብ ኣብ verb 2 found ረኸበ ኣብ verb 3 found ረኸበ ኣይተቐየረን እያ fly ሃመማ ኣብ verb 2 flew ነፋሪት ወይ እውን ነፈረ ኣብ verb 3 flown ነፊርካ forbid ክልክል ኣብ verb 2 forbade እተኸልከለ ኣብ verb 3 forbidden
اتخلكل كلكل اتخلكلو اتخلكلن مالتي forgets رسيكا forgot adverb 1 adverb 2 forgot هدقو adverb 3 اترسى forgive يقرأ مبال forgave يقرأ تباهل اللي forgiven يقرأ تباهل اللو freeze مزحالي rose مزحالي اي تغيرنيا بتقرنيا بإنجلش كنت تغيرها freeze froze adverb 2 adverb 3 frozen مزحالي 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 بركس زيهم lists of irregular verbs زي سرعة قسي كنريد نحنا زي سرعة قسي بزلو verb 1 verb 2 verb 3 past simple verb 2 past participle ka verb 3